نزقودا قديوا ما يكمل أويو أبكر ميكس يا بيروا ሻሎም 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 ቤተሰብ እግዚአብሔር አምላኽ ከመይ ሓዲርኩም ሰላምን ጸጋን ናይ ክርስቶስ ምስ ኩልኩም እዩ ኣነ ሓውኩም ሰላሕ ዲኔ ካብ ንክርስቶስ ዝገልጽ ትውልዲ ዓለምለኻዊ ቤተክርስትያን ስቶክሆልም ስዊድን ድፍኖ ናይ መዓልቲ ቃል ድብል ፕሮግራምና እዩ ሎሚ ድማ ነዚ መዓልቲ ዝኸውን ናይ ብርሃን ቃል ናይ ሓይሊ ቃል ናይ ህይወት ቃል ሒዝና መጺና ኣለና ናይ እግዚአብሔር ቃል ንምምዓድ ንተግሳጽ ንትምህርቲ ንምቕናዕ ንኹሉ ይጠቅም እዩ ሃሌሉያ ስለዚ ንቃል እግዚአብሔር ክንሰምዖ ከለና ኣብ ህይወትና ክልወጥ ዘለዎ ይልወጥ ክንግንሕሉ ዘለና ንግንሕሉ ክንእረመሉ ዘለና ካንእረመሉ ኢየሱስ ንዘላለም ጎይታ እዩ ሎሚ ካብቲ ሓደ እንካፈሎ ናይ እግዚአብሔር ቃል ሕሜት ዝብል እዩ ሕሜት ሃሌሉያ ኢየሱስ ክርስቶስ ንዘላለም ጎይታ እዩ ካብቲ ሓደ ኣዝዩ ክፉእ ዝኾነ ባህሪ ኣብ ደቂ ሰባት ዝረአ ክረአ ግን ዘይግብኦ እግዚአብሔር ኣምላኽ ኣዝዩ ዝፍንፍኖ ሕሜት እዩ ሕሜት ናይ ሰይጣን ስራሕ እዩ ሕሜት ብዙሕ ግዜ ኖርማል ነገር እዩ ዝመስለና ግን ካብ ዝገርመኩም ሕሜት መንፈስ እዩ ሕሜት መንፈስ እዩ ከምቲ ሕማም መንፈስ ዝኾነ ሕሜት ከዓ መንፈስ እዩ ከም ተኻልኡ ክፉእ ነገር መንፈስ ዝኾነ ሕሜት ከዓ መንፈስ እዩ ሓደ ሰብ ናይ ሕሜት ባህሪ እንድሕር ኣለዎ ኮይኑ ብተደጋጋሚ ድሓም እንድሕር ኮይኑ በቃ ናይ ሕሜት መንፈስ ይሸግረሉ ማለት እዩ እዚ ሰብ እዚ ምንጋፍ የድልዮ እዚ ሰብ እዚ ካብዚ ነገር ሓራም ውፃእ የድልዮ ኣብ ማእሰርቲ እዩ ዘሎ ስለዚ ክንሓሚ ከለና ብተዘዋዋሪ ኣብ ማእሰርቲ ከም ዘለና ክንፈልጥ ኣለና ምክንያቱ ኩሉ ናይ መናፍስቲ ስራሕ ዘበለ ኣብ ህይወትና ስፍራ እንተደኣ ሒዙ ኣብ ማእሰርቲ ንኣቱ ኣለና ማለት እዩ ስለዚ ዝሓምዩ ሰባት ኣብ ማእሰርቲ እዩ ዘሎ ህይወቶም ክፍትሕሎም ክእለየሎም ካብዚ ነገር ማለት እዩ እግዚአብሔር ካብቶም ኣዝዩ ዝፍንፍኖም ነገር ኣብ ህይወትና ክሪኦም ዘይደሊ እንታይ ተዳኢልኩምኒ ሓደ ካብኦም ሕሜት እዩ ክብሪ ንእግዚአብሔር ኣምላኽ ይኹን መጽሓፍ ቅዱስ ከምዚ ይብል ኣብ ምሳሌ ምዕራፍ 11 ምሳሌ 11 ጥቕሲ 13 እናሓሜ ዝዘውር ምስጢር ይቐልዕ እቲ እሙን ልቢ ዘለዎ ግና ንነገር ይስውሮ ርኢኹም ሓማይ ኣንጻር እቲ እሙን ልቢ ዘለዎ ይስርሑ ንምንታይ ተተባሃለ ሓማይ እሙን ልቢ ዘይብሉ ሰብ ማለት እዩ ሓማይ ማለት እሙን ልቢ ዘይብሉ ፌስፉል ደይኮነ ሰብ ዘይ እሙን ሰብ ማለት እዩ ንምንታይ ተተባሃለ ክቕላዕ ነገር ኣብ ዘይግብኦ ስፍራ ከይዱ ዝቐልዕ ነገር ኣብ ክንገሮ ዘይግብኦ ቦታ ከይዱ ዝነግር በዓል ጉዳይ ኣብ ዘይብሉ ስለ በዓል ጉዳይ ምስ ካልእ ዝዛረብ እሙን ልቢ ዘይምህላው ማለት እዩ ሕሜት ርኢኹም ሓማይ ሰብ ኩሉ ግዜ ኣብ ሰብ ክቐርብ ከሎ ብፍላይ ሓማይ ምዃኑ ሰብ ምስ ፈለጦ ቀዳማይ ዝመጽእ ሳዕቤና ኣብ ህይወቱ እንታይ ተዳኢልኩምኒ ኣመንቲ ይውሕድዎ ዝኣምንዎ ሰባት ክውሕዱ ይጅምሩ ንምንታይ ተተባሃለ ንሓማይ ምእማን ማለት ነገርካ ንቓልዕ ምውፃእ ማለት እዩ ስለዚ ሕሜት ቀዳማይ ነገር ኣብ ህይወትና ዘምጽኦ ኣብ ልቢ ብዙሓት ዘይክንእመን ይገብረና ዘይንእመን ሰባት ይገብረና ሰባት ካባና ካሃድሙ ይጅምሩ ሰባት ካባና ክርሑቅ ይጅምሩ ኣገዳሲ ቁም ነገር ኣብ ቅድሜና ምዝራብ ክጎድፍዎ ይጅምሩ ንምንታይ ተተባሃለ ንሓማይ ዝኣምን ልቢ የለን ስለዚ እንተ ደኣ ሎሚ እንዳሓመኹም ሰባት ሎሚ ሃይሎም ተሰምዑና ሎሚ ሰባት እንተስሓቑ ብሕሜትና ሎሚ ሰባት ግዜ እንተሃቡና ንኽሰምዑና ኣይምሰልኩም ኣብ ልቦም ግን መጎስን እምነትን ከም ንስእን ዘለና ኣይንዘንግዓዮ ብእዝኖም እኳ እንተሰምዑና ብልቦም ግን ኣይኣምኑናን እዮም መጎስ ከዓ ኣብ ልቦም የብልናን ኣይፈትውናን እውን እዮም ንምንታይ ተተባሃለ ኣእዛኖም ክጸልዉ ስለ ዘለዎም ንሕሜት ደኣ ኣእዛኖም ጸልዮሙልና እምበር ልቦም ግን የለን ምሳና ንምንታይ ተተባሃለ ንሓማይ ሰብ ልቡ ዝወሰብ የለን ኣይገርመኩምን ስለዚ ሕሜት ንሓማይ ኣብ ህይወቱ ዘምጸሉ ዓበይቲ ክሳራታት ኣሎ ካብቶም ዓበይቲ ክሳራታት ክልተ ቀዳማይ ዘይእሙን ይገብረካ ካልኣይ ግን መጎስ የውድለልካ ርኢኹም ሕሜት ኣብ ህይወትና መጎስ ከም ንስእን ኣብ ልቢ ሰባት ይዝገብረና ንምንታይ መጎስና ብሰንኪ ሕሜት ክጎድል ንገድፎ ንምንታይ ኣብ ልቢ ሰባት ናይ እምነት ስፍራ ክንሕዝ ዘይንኽእል ንምንታይ ንሕሜት ክሳዕ ክንድዝን ህይወትና ከበላሽዋ ዕድል ንቦ ኣነ ርግፀኛ ኮይነ ክነግረኩም ዝደሊ ወላቶም ኢሎም ብሰምዑኹም ብድሕሪ ማዕጾ ግን ልቦም ይናቕፈኩም እዩ ምኽንያቱ ሎሚ ስለ ካልእ ንዕኦም ካብ ተዛረብናዮም ጽባሕ እውን ንኻልኦት ስሊኦም ከም ንዛረብ يحسبيهم حماي
ካብታ ሓደ ትሪኤሉ ባህር እንታይ ተዳኢልካ ሎሚ ስለ ካልእ ናባኻ እንተመፀካ ጽባሕ ስለኻ ናብ ካልእ ምኻዱ ይትርፎን እዩ ስለዚ ኣሕዋት ካብ ናይ ሕሜት ጎደና ንርእስና ክንዓልለና ንሕሜት ክንፍንፍኖ ኣለና ንሕሜት ክንጽየፎ ኣለና ሕሜት ክፉእ እዩ ሕሜት መንፈስ እዩ ሕሜት ማእሰርቲ እዩ እቲ ዝገርመኩም ነገር ሕሜት ነቲ ዝሓምስ ሰብ ጥራሕ ኣይኮነን ኣብ ህይወቱ ጉድኣት ዘምፀሉ እንኮላይ ነቲ ንሓማይ ጽን ዝብል ኣብ ህይወቱ ሳዕቤን ይመፀ እዩ መጽሓፍ ቅዱስ ከምዚ ይብል ምሳሌ ምዕራፍ 16 ቁጥሪ 28 ጠዋይ ሰብ ቋይቁ ዝርግሕ ሓማይ ከዓ ንእሙናት ፈተውቲ ይፈላለዮም ሎክ ሓማይ ንእሙናት ፈተውቲ ይፈላለዮም እሙናት ፈተውቲ ንምንታይ ኣብ ህይወቶም ተፈላለዮም ንሓማይ ኣእዛኖም ስለ ዝጸልዉ ሪኢኹም ንእሙናት ፈተውቲ እንተደኣ ዝፈላለ ኮይኑ ነቶም ዝሰምዑ ሳዕቤና ኣምፂሎም ኣሎ ነቲ ዝዛረብ ሳዕቤና ኣምፂሉ ኣሎ ነቶም ዝሰምዑ ፈላልይዎም ኣሎ ነቲ ዝዛረብ ድማ መጎስን እምነትን ኣጉዲሉሉ ኣሎ ስለዚ ሎሚ ብትርኽ ንቃወሞ ዘለና ክንፍንፍኖ ዘለና በኢየሱስ ስም ኣብ ህይወተይ ስፍራ የብልካን ኣውት ክንብሎ ዘለና ሕሜት ማእሰርቲ እዩ ሕሜት መንፈስ እዩ ሓማይ መጎስ የብሉን ሓማይ እሙን ኣይኮነን ሕሜት ማለት ነገር ኣብ ዘይግብኦ ስፍራ ከድካ መቕላዕ እዩ ሕሜት ማለት ስለ ሓደ ሰብ ስሊኡ እሱ ብዘይብሉ ስሊኡ ክፉእ ምውራይ ምዝራብ ማለት እዩ በዓል ጉዳይ ኣብ ዘይብሉ ስለ በዓል ጉዳይ መቕላዕ ማለት እዩ ሓደ ነገር ክነግረኩም መጽሓፍ ክዛረብ ከሎ ፍቕሪ ንብዙሕ ኣበሳት ኸድን ኢሉ ሕሜት ግን ትቐልዕ ኢሉ ብኻልእ ኣዘራርባ ሕሜት ኣንጻር ፍቕሪ ማለት ሓደ ዝሓምስ ሰብ ኣብ ናይ ፍቕሪ ጎደና የለን ማለት እዩ ንምንታይ ተተባሃለ ፍቕሪ ቀላዒት ኣይኮነትን ፍቕሪ ሸፋኒት እያ ኣብ ፍቕሪ እንተዘየለኻ ጠፊኢሎ ማለት እዩ ኣብ ሕሜት ምህላውና ካብ ብዙሕ ነገር ኢና ንወፅእ ዝዓበየ ካብ ፍቕሪ ንወፅእ ኣለና ስለዚ ሎሚ ንሕሜት ፈንፍንዎ ንሕሜት ተጸየፍዎ ከምቲ ልባ ኣምላኽ ንሕሜት ዝፍንፍኖ ኣነን ንስኹምን ድማ ንምሕማይ ንፈንፍን ንምስማዕ ሕሜት ከዓ ንፈንፍን ስለ ኣሕዋትና ክፉእ ዝዛረቡና ድኻም ኣሕዋትና መጺኦም ንዓና ዝነግሩና ግዜ ንሃቦም ኣይንበሎም ንበሎም ንገስጾም ኣፍኩም ሓዙ ንበሎም ስለ ሓወይ ክፉእ ክሰምዕ ኣይደልን ንበሎም ንምንታይ ስለ ኣሕዋትና ክፉእ ክዝረብ ግዜ ንህብ ስለምንታይ ስለ ኣሕዋትና ድኻም ክዝረብ ግዜ ንህብ ቁኑዕ ድዩ ኣይቁኑዑን እዩ ዘይቁኑዕ ነገር ኣይንግበር ስለ ኣሕዋትና ክፉእ ነገር ክንሰምዕ ሃረር ኣይንበል ስለ ኣሕዋትና ጽቡቕ ነገር ክንሰምዕ ሃረር ንበል ክፉእ ስለ ኣሕዋትና ዝዛረቡ ግን ተቓላጢፍና ከይቀጸሉ ዘረብኦም ደው ነብሎም እንተጸልኡና ይጽልኡና ኣምላኽ ሰማይ ምስ ኩልኹም እዩ ሻሎም Ezi goda gudewa maiki men oyu abkudmi እግዚአብሔር